ሕብሪ ሓርምኛ ስንኩላን ኩናት ኤርትራ መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ካብ ዝተጠርነፉ ኣብ ዝተፈላለዩ ሃገራት ዝነብሩ ኤርትራውያን ገንዘባዊ ደገፍ ረኺቡ። ጋዜጠኛ ሳሙኤል ሃብተ ሚካኤልን ዘዳልዎ ዜናዊ ጸብጻብ ጴጥሮስ መንግስቲ ከቕርቦ እዩ። ኣብ ዝተፈላለዩ ሃገራት ካብ ዝነብሩ ኤርትራውያን ዝተኣከበ 187,238 ዶላር ኣሜሪካ ትማሊ 12 መጋቢት ብመልክዕ ሓገዝ ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ተበርኪቱ። ኣብቲ ኣብ ማእከላይ ቤት ጽሕፈት ማሕበር ዝተኻየደ ናይ ምርኽኻብ ስነ ስርዓት ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ መምህር ገብረ ብርሃን እያሱ እቲ ብሰናይ ድሌትን ተበግሶን መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተኣከበ ገንዘብ ኣብ መዓላ ኣባላት ብሓፈሻ ብፍላይ ድማ ብዕድመ ዝደልፉ ስንኩላን ክውዕል ምዃኑ ሓቢሩ። እዚ ገንዘብ እዚ ሕጂ ብመገድና ዘበጋገስና ይመፅናዕትሉ ነዞም ብዕድመ ዝደልፉን ኣብ ሕማቅ ኩነታት ዘለውን ሓደ ካብቲ መደብና ይኣፅኒዕና ንዓታቶም ደገፍ ምግባር እዩ ዋላ ኣብቲ ዝገለፅ ክኸውን ሓደ ካብቲ እዚ መደብ እዚ ኣብ ከምኡ ክውዕል ምዃኑ ገሊፅናኣሎም ኢና። ምክንያቱ ናይ ዝሓለፈ ግዜ ኣብ መድሃኒትን ኣብ ፅጉማት ደቂ ኣንስትዮን ከም ዝውዕል ጌርና ዳርጋ 227 ዝኾነ ፅጉማት ደቂ ኣንስትዮ ሓገዝ ገርና ኣለን። ነቶም ብመድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተጠርነፉን ነቲ ኣበርክቶ ዝገበሩን ዜጋታት ወኪሎም ዝመፁ ዶክተር ፍካክ ህብቴስ ካብ ሕቡራት መንግስታት ኣሜሪካን ወይዘሮ ኤልሳ ርእሶም ካብ ዓባይ ብሪጣንያን ንኤሪና ብዝሃብዎ ቃል ንስንኩላንን ደቂ ስዋኣትን ምሕጋዝ ሓላፍነት ኩሉ ዜጋ ምዃኑ ብምዝኽኻር ኣብ መጻኢ ብዝሰፍሐን ዝተወደበን ኣገባባት ኣበርክቶኦም ክዕዙ ምዃኖም ኣረጋጊፆም። እቶም ወኪለዮም ዘለኹ ሰባት ዘይፈልጦም ሰባት ወኪለ መጽእ ኣለኹ፣ ግን እቲ ሰናይ ግብሪ ስለ ዝኾነ እዞም ዘይፈልጦም ሰባት ብሽሞም ዘይፈልጦም ኣበይ ከም ዝቕመጡ ዘይፈልጦም ሓንቲ ነገር ብዛዕባኦም ዝፈልጣ ኤርትራውነት ጥራያ እታ ኤርትራውነቶም ከዓ ብኣ ዓጊቦም እምነት ናይ ምሕጋዝ ስለ ዘለዉ ነዞም ስንኩላት ኣህዋትና ስንኩላት እንብሎም ሓበና ኩርዓትና ሽልማትና ንኦም ሓገዝ ኣዋፂኦም ሲ ንኡ ከብፅሕ ኣነ መጺእ ኣለኹ። እዚ ንስንኩላትና ንገብሮ ዘለና ዝግባኣና እዩ። ክልተ ፕሮጀክት ኣለና ኣብ ዓመት፣ ሓደ ንስንኩላት ሓደ ንስዋኣት። እዚአን ክልተ ኢና ሒዝና ዘለና። ንኣብነት ሕጂ ጀሚርና ኣለና ካልአይቲ ፕሮጀክት እዚ ኣወዲእናዮ ኢና። ቀጻሊ እዚ ክንገብሮ ንሓስብ፣ ካብዚ ንላዕሉ እውን ቀጻሊ ክንሰርሕ ኢና ንብል። እዚ ኤርትራ ኣበርክቶ ዜጋታታ እዩ ዘድልያ ዘሎ ብዝብል ቴማ ብመድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ዝተኣከበ ገንዘብ ኤርትራውነትን ምትእማንን ጥራይ ብዝጠምሮም ብኣካል ዘይፋለጡ ኣብ ማእከላይ ምብራቕ ሕብራት መንግስታት ኣሜሪካ፣ ካናዳ፣ ዝተፈላለዩ ሃገራት ኤውሮጳ፣ ኣፍሪካን ኣውስትራልያን ዝርከቡ ዜጋታት ዘዋጽዎ እዩ። መድረኽ ፓልቶክ ኢፒኤልኤፍ ህግደፍ ቪዥን ሩም ቅድሚ ሕጂ እውን ንመደባት ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ንመሰሰኒ ማዕከን ስዋኣት ከምኡውን ንኣሌይቲ ስንኩላን ዜጋታት ዝደገፍ ክገብር ምጽንሑ ይፍለጥ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ እውን ኣብ ዝተፈላለየ እዋናት ኣብ ውሽጢ ሃገርን ወፃእን ካብ ዝጥርነፉ ጨናፍሩን ጉድሳት ውልቀ ሰባትን ገንዘባውን ንዋታውን ሓገዛት ክረክብ ጸኒሕ እዩ። ማከወል ምና ነብሎ ኤርትሪን ለትፋገራ 187,000 ወክለ 138 ዶላር ወ75 ሰንቲም ማል 12 ማርስ ብሸክል ሰዳየት እግል ማሕበር ወጣን ምስኩናም ሓርብ ኤርትርያ ተሃያባ እታዚ ብመክተብ መርከዚ ናይ ለማሕበር ለገባ ዓዳ ትያብ ካትብ ማሕበር ወጣን ምስኩናም ሓርብ ኤርትርያ መምህር ገብረ ብርሃን እያሱ ልእምራድ ኖስ ወእመት ባጋስ ማሕበር ፓልቶክ ኢፒኤልኤፍ ጀባ ሻዕብየት እግል ዲሞክራጥያ ተዓዳለት ቪዥን ሩም ለትከምከማ ግሩሽ ዲ መንፍዓት እምፈርላ ማሕበር ብዓመት እፍንቲ ትሄ ዲብ ዓባይ ምስኩናም እግል ውዓል ክምሰል ተሓበራ። ለፓልቶክ ኢፒኤልኤፍ ጀበ ሻዕብየት እግል ዲሞክራጥያት ወዓዳለት ቪዥን ሩም ለትከምከመው ወግለ ሰዳየት ለወደ መዋጥኒን እንደወከለው ለመፀው ዶክተር ፍካክ ህብቴስ ምን ኣምሪካ ወሰይዳ ኤልሳ ርእሶም ምን ብሪጣንያ እግል ኤሪና ተህቦ ሓብሬ እግል ምስኩናም ወውላድ ሸዋዳ ስድየት መስሉት ናይ ኩሉ መዋጥን ክምሰልቱ እንዳተፋቀደው እታ ለመፂ እብርሒቡ ወእብንዝምት ገበይ ሰዳያቶም እግል እተላሉ ክምሰልቶም ኣከደው። ኤርትርያ ሰዳይት ሟጥኒና ቱ ለተሓዝያ እባል ልብል ስቕራት ፓልቶክ ኢፒኤልኤፍ ጀበ ሻዕብየት እግል ዲሞክራጥያት ወዓዳለት ቪዥን ሩም ለትከምከመ ግሩሽ ወጠን ወደማነት ሌጣ ለትጀምዖም እብገጽ ለይልት ኣመሮ ዲምግባይ ምፍጋር ፀሓይ ኣምሪካ፣ ካናዳ ለትፈናታያ ድወል ኣውሮጳ ወኣፍሪቅያ ወኣውስትራልያ ለነብሮ መዋጥኒን ለትፈገረውቱም ፓልቶክ ኢፒኤልኤፍ ጀበ ሻዕብየት እግል ዲሞክራጥያት ወዓዳለት ቪዥን ሩም ቀደም ዕላማ እግል በራምጃት ማሕበር ወጣን ምስኩናም ሓርብ ኤርትርያ እግል ረዘቆት ርክን ሽውሃዳ እተ ክምሰል ውማ እግል መርዕየት ምስኩናም መዋጥኒን ሰዳየት ወደ ክምሰል ፀንሓ ልትኣመር
محبر وطن مسكنام حرب إرتريا مام التحلفت أوكاد جوا عدو خارج منا ولاتاتهم للات قايسو أفرعاتو وإيو سامانفار سادات قروش وألات ديبرا كبس عنحتم الجمعية الوطنية لمعاقي الحرب تبرعا ماليا من المواطنين المقيمين في مختلف بلدان المهجر بمبلغ 178,238 دولار أمريكي. أوضح رئيس الجمعية الأستاذ جبر برهان إياسو في مراسم استلام التبرع في 12 من مارس بمكتب الجمعية إن الدعم الذي قدمه الإريتريون المنضويون في ملتقى بالتوك APLF في هيك ديفيجن روم سيوظف للأعضاء عامة والمعاقين المسنين على وجه الخصوص. وذكر ممثل مقدمي الدعم الدكتور فكاك هابتيس من الولايات المتحدة الأمريكية والسيدة إيلسا روسوم من بريطانيا إن دعم المعاقين وأبناء الشهداء مسؤولية جميع المواطنين وسيعززون دعمهم مستقبلا بطريقة أكثر تنظيما وفعالية. وقد تم تجميع التبرع تحت شعار إريتريا تحتاج لمساهمة مواطنيها من الإريتريين المنضويين في بالتوك APLF هدف فيجن المقيمين في الولايات المتحدة الأمريكية وكندا ومختلف الدول الأوروبية وأفريقيا وأستراليا الذين تجمعهم فقط المواطن والثقة. وكان ملتقى بالتوك قد دعم من قبل برامج جمعية معاقي الحرب وتنمية صندوق أمانة الشهداء والأسر الراعية للمعاقين. وظلت جمعية معاقي الحرب تتلقى الدعم المالي والعيني من فروعها في الداخل والخارج والأفراد المهتمين.